ኣብ ትሕቲ ጸሓይ ኣስመራ። ጸሓፊ ኤፍሬም ካሕሳይ ወዲ ኳዳ። ኣብርሃ ቶቶ፣ መልክዕ ከተማ ኣስመራ። መልክዕ ሓንቲ ሃገር፣ ኣቀማምጣ መሬታ፣ ባሕራ፣ ሰማያ ሰማያዊ ወዘተ ዝብሉ መሊኦም እዮም። ገለ ድማ መልክዕ ሓንቲ ሃገር፣ እምባታት፣ ሩባታት፣ ማይ ዛራኣ፣ ኣግራባ፣ ዕምባባታ፣ እንስሳ ዘቤታ፣ ዘገዳማ ወዘተ ዝብሉ ኣለዉ። ብወገነይ ኣይፋል፣ መልክዕ ሓንቲ ሃገርሲ ህዝቢ እዩ ዝብል ሓሳብ እዩ ዘለኒ። ከምኡ ኸኣ እዩ። ሃገር ምስ ኣቖምካ ዘይኮነ ህዝቢ ዝእከብ፣ ኣህዛብ ምስ ተኣከቡ እዮም ሃገር ትኸውን። መልክዕ ሓንቲ ሃገር ህዝቢ እዩ። መልክዕ ከተማ እውን ህዝባ እዩ። ኣብ እዋን መስከረም ክሳብ ክፋላት ታሕሳስ ዘሎ ግዜ ህዝቢ ከም ዕምባባ ገልገለ መስቀለ ኮይኑ እዩ ከተምኡ ወይ ሃገሩ ዘጸብቕ። ኣብ ግዜ ኣየት ከም ዕምባባ ሽታ፣ ዕምባባ መሮር ወዘተ እናመሰለ እዩ ህዝቡ ከተምኡ ዘወቅብ። ሓንቲ ከተማ ብዘይ ህዝቢ ማለት እኮ ወላ እታ ከተማ ምልክዕቲ ትኹን ቀጽለወይቲ ሲኦል ክትብላ ይቐርብ። ሰብ እዩ ግርማ ሓንቲ ሃገር፣ ግርማ ሓንቲ ሃገር ከተማ። ካብ ጨና ዕምበባ ጨና ሰብ ዶ ይበለጽን? ኣብ ሃገርና ካብ ቀደም ዝጸንሐ ደስ ዝብል ብሂል ኣሎ። እሱ ድማ ጨና ክትኮነኒ ወይ ጨና ክትኮንኒ፣ ሓደ ውላድካ ምሳይ ክቕመጥ ሃበኒ ዝብል ዝርርባት ኣብ መንጎ ኣዝማድ ይስማዕ እዩ። ወይ እውን ዘይመሰለ ሰብ እንተሃልዩ ጨና ትኾነካ ጓል ሰብ ዘይተምጽእ ዝብል ወግዒ ቀጻሊ እዩ ዝስማዕ። እቲ ዝበለጸ ጨና፣ እቲ ሃገግ ዝብል ጨና ሰተ ሰምሃር ኣይኮነን። እቲ ዝበለጸ ጨና፣ ጨና ዕምባባ ሽታ መሮር ኣይኮነን። እቲ ዝበለጸ ጨና፣ ጨና ዕምባባ ያስሚን ወይ ዕምባባ ሪሓን ኣይኮነን። እቲ ዝበለጸ ጨና፣ ጨና ዕምባባ ድርያ ወይ ከኣ ራኪ ሶርያ ኣይኮነን። እቲ ዝበለጸ ጨና፣ ጨና ሰብ ደኣ። ካብ ኩሉ ጽላላት ጽላል ዘበለ፣ ሰብ ዘይብሉ ንህቢ ዘይቅመጦ ዕምባባ ዋላ እንተሃለወ፣ ብዙሕ ትርጉም ዘለዎ ኣይኮነን። ጨና ዕምባባታት ዘድንቕን ዝብህግን ሰብ እዩ። ኣድገ በቕሊ ወይ ካልኦት እንስሳታት ኣበይ ኢሎሞ? ንበይኑ ዝነብር ሰብ ዕምባባታት ኣይኮነን ጨና ዝኾንዎ። ሓደ ገዛ ዝተጸገመ ክካረይ ዝደለየ ምጽእ ኢሉ፣ "ኣብዚኣ ገዛኹም ዶ ኣካርዩኒ ወይ ኣጸግዑኒ" እንተኢልዎም፣ ዋና ቤት ወትሩ ዝብልዎ "ጨና እኮ ትኾነና ወይ ትኾንኒ" ብምባል እዩ ዝምለስ። ካብ ትርኢታት ፍጡራት ዝጸበቐ ትርኢት ሰብ እዩ እሞ፣ ትርኢት ሓደ ከተማ ህንጻታት መኣስ ኮይኑ፣ ጽርግያታት መኣስ ኮይኑ፣ ወይ ሰትታት መኣስ ኮይኑ? ግርማ ሓንቲ ሃገር ወይ ሓንቲ ከተማ ህዝቢ እዩ። ምልክዕቲ ከተማ ብዘይ ህዝቢ ስፍራ ኣጋንንቲ እንድያ ትመስል። ህንጻታት መስፈሪ ረጋቢትን እንዳ ሳሬትን ጽንጽያታትን መእከቢ ደሮናን ዕሸሻትን እንዳኣላ ትኸውን። ዕጹው ዝነበረ ሰብ ዘይነብሮ ህንጻታት ክርሖ እንከሎ ደዕና ደዕና እንዳኣሉ ዝሽትት። ጨና ሰብ እዩ ንሓደ ቤት ቤት ዘብሎ። ጨና ሰብን ህላወ ህዝብን እዩ ንሓንቲ ከተማ ከተማ ዘብላ። ካብ ዑፍ ጉራ፣ ካብ ሰብ ድማ ኣውራ ዝበሃል ምስላ ኣቦታት ኣሎ። ካብ ኣዕዋፍ ርሕቕ እንተበልካ ጉራ፣ እንተበልካ ተዓወት እዮም ዝብሉኻ። ካብ ሰብ ድማ ጥቐስ እንተበሉኻ ኣውራ እንተጠቐስካ ጻባ ሰተ እናተባህለ ኣብ ሃገርና ካብ ቀደም ካብ ጥንቲ ከም ዝጸንሐ ወግዕና ኣዝዩ ነዊሕ እዋናት ክኸይድ ጸኒሑ እዩ። ይቕጽል እውን ኣሎ። ኣውራ ክንብል እንከለና ከም ስገም ርእሲ ኩሉ ኣእኻል፣ ርእሲ ኩሉ ሰብ ማለት እዩ። ኣውራ ክበሃል እንከሎ ንህዝቢ ከም ዕምባባታት እንተወሲድናዮም፣ ካብቶም ዕምባባታት ዝደምቁ ሕብሪ ፍልይ ኢላ ብማዕዶ ትልለ እንተኾይና ናይ ዕምባባታት ኣውራ እያ። ሰማይ እኮ ምስ ሓመድ ምድሪ ወይ መቑጸሪ ዘይብሉ ከዋኽብቲ ድምቕ ዝበለ ኮኾብ ኣለዎ። ምድሪ ምስ ጸልመተ ኮኾብ ድራር ፍልይ ኢሉ እዩ ዝረአ። ወይ እውን ኮኾብ ሸውዓተ ካብ ካልእ ጸብለል ዝብለሉ እንዳኣሉ። ቅድሚ ደርሆ ነቆ ኮኾብ ጸባሕ ካብ ኩሎም ከዋኽብቲ ጸብለል ኢሉ ክትርእዮ ንእመት ስድሪ እኳ እግሪ ኣላታ ዝበሃል። ንሰብ ድማ ብሉጽ ዘብሎ ኣውራ ኣሎ። ኣብ ኣስመራ ብዙሓት ኣውራታት ነይሮም እዮም፣ ኣለውን እውን። እዞም ኣውራታት እዚኣቶም መልክዕ ከተማ ኣስመራ እዮም። ገሊኦም መሐበሪ ቦታታት እዮም፣ ገሊኦም ዋላ ካብ ዝሞቱ ሓያለ እዋናት የቑጽሩ፣ ከም ኣቕሓ እናሻዕ ኣስማቶም ክለዓል ይስማዕ እዩ። እዞም ብህይወት እንከለዉ እንክትሪኦም ባህታ ዝወርሱልካ፣ እንክትሰምዖም ባህ ድምጾም ዘብሉኻ፣ ኣብ ልብኻ ኣትዮም ክምስታ ዝፈጥሩኻ፣ ቁጽሪ ዝኽርታት ኣብ ውሽጥኻ ዝገድፉልካ ክንደይ ክንደይ እዮም። ገለን ጥቕስ ክሕለፍ ክብሉኻ እንከለዉ፣ ከም ረዚን ታቦት ጽላሎም ጽዕን ይብለካ። ዋላ ሓደርካ እንተበልካዮም መልሓስካ ይቑለፍ እሞ፣ ኣብ ክንዲ መልሲ "እ" ወዘተ ዝኣመሰሉ ደሃያት እዮም ካብ ኣፍካ ዝወጹ። ስለ ዘፍራሕካዮም ኣይኮነን፣ እንታይ ደኣ ዘለካ መጠን ልዑል ኣኽብሮት እንታይ ከም ትብል ነገራት ይዋጃበረካ። ገለን ድማ ብማዕዶ እንክትሪኦም፣ ምስ ኣብ ጥቕኦም ዘሎ ስሞም እናጠቐስካ፣ ኣቶ እገለ፣ እቶም ባርኔጣ ገይሮም ብማዕዶ ዝሓልፉ ዘለዉ ሰብ ኣቦ፣ ከመይ ዝኣመሰሉ ዓቢ ሰብ ይመስለካ? ቁም ነገር ዘለዎም ፈጺምካ ጸብጺብካ ዘይውዳእ እዩ። እቲ ምሳኻ ዘዕልል ዘሎ ትቕብል ኣቢሉ፣ እንታይ ደኣ ከማኻ ፍሉጥ ኣይኮኑን ይብለካ። እንታይ ኢልካ ከም ትምልስ ቅብጽ ስለ ዝውሕጠካ፣ እዚ ስዕብ ኢኻ ትምልሰሉ። ኣብ ሸወደን ሓደ ምስላ ኣሎ። እሱ ድማ፣ ህበይ ክትሓልፍ እንከላ ኩሉ ሰብ እዩ ዝሪኣ። ህበይ እናሃለት እናበለ ስማ እናጸውዐ ኩሉ ሰብ እዩ ዝፈልጣ። ሰብ ክሓልፍ እንከሎ ግን መብዛሕትኡ እዋን ሰብ ኣይፈልጦን እዩ። ዓበይቲ ሰባት ብዕድመ ዘይኮነስ ብቁም ነገር ክሓልፉ እንከለዉ፣ እዚኦም ኣቶ እገለ እዮም፣ ልቦም ሰፊሕ፣ ኣእምሮኦም በሊሕ እዮም ኢልካ ውዕለቶም ክትዝርዝር እንከለኻ፣ ሰማዒ ኣፍ የማነ ጸጋም እናሸረበበ እጹብ ድንቂ ስለ ዝኾነ፣ እንታይ ደኣ ከምኡ ዘይመስል ይብለካ። ኣስዒብካ፣ ኩሉ ሳዕ ከም ብህሎ ሊቃውንቲ ፍረ ዘለዎ ገረብን ፍረ ዘለዎ ሰብን ትሕት ኢሎም እዮም ዝብሉ ትሕዝቶ ስለ ዘለዎም እዮም። ፍረ ዘይብሉ ሰብን ጽሕድን ግን ላዕሊ ላዕሊ ውጥጥ ውጥጥ ኢልካ ረኣዩኒ ካብ ምባል ሓሊፉ ዝባቑጦ ነገር የለን ብምባል ኣፍ ሓታታይ ትዓብስ። እዞም ደስታ ልብኻ ቀስቂሶም፣ ክምስታ ፈጢሮም ሰሓቕካ ካብ ቀስ ናብ ክምስምስ፣ ካብ ክምስምስ ናብ ፍልሕ ክርትም ዘብጽሑኻ ክሓልፉ እንከለዉ፣ ካብ ማዕዶ ስሞም እናደለኻ ኢኻ ናብ ጥቕኦም ጽምብር ትብሎም። እዞም ሰባት እዚኣቶም ፈጺሙ ስለ ዘይጋሸው ነዊሕ ፍልጠት ከም ዘለዎም ምሳኻ እዮም ጽቡቕ እናሳምዑ ዝጉንጹኻ። ክምስታ ሰንዮም ካብ ጥዕናኻ ክሳብ ጥዕና ቤትካን ስድራ ቤትካን ኣጥቢቖም ዝሓቱኻ። እዞም ህቡባት ሰባት ኩሎም በበይኑ እዩ ሞያኦም። ገለን ካረሳ ገይሮም ትሕቲ መነባብሮ ዝመርሑ ዝነበሩ፣ ብዘለዎም ጻዕሪ ድዩ ተበላሕነት ዲቕ ዝበለ ሃብታም ምስ ኮኑ፣ ካበይ ናበይ ዝደየበ ናእዳን ኣድናቖትን ዝግብኦም እዩ። ገለ ካብ ሮፋዕ ናብ ሚለነር እንተተሰጋጊሩ ድማ፣ ወዲ ሰብ ክበጽሕ እዩ ንዝብሉ ነገራት ክበጽሖ ከም ዝኽእል ከም ኣርኣያ ምሳሌ ወሲድና ነድንቖም። ገለን ካብ ህልም ዝበለ ዕውልና ናብ ጽቡቕ ደረጃ ተሰጋጊሮም ክትሪኦም ኣዝዩ ዘደንቕ እዩ። ዕዋላ ዝብልዎስ ከመይ ዝኣመሰለ እዩ ዝብል ሕቶ ናብ ዓይነ ሕልናኻ ድምር ይብለካ እሞ፣ ናብ ድሕሪት ተመሊስካ ገለ ሰባት ክትፍትሽ ትጅምር። ዕውልነት ቀደም ኣደብ ነይርዎ እዩ። ዋላ እቲ ክሓልፍ ዘለዎ መስርሕ እንተኾነ፣ ስድራ ማእኸል ዝገበረ ዕውልና እዩ ነይሩ። ዕዋላ ቀደም ነስመራ ካብ ድሕሪ ጅባኣ ክሳብ ታስኪና ዘዋልዳ እዩ ነይሩ። ሰብ ከይጎደአ ከመይ ገይሩ ገዛእ ርእሱን ስድርኡን ይሕግዝ እምበር፣ ኣመር ዝነበሮ ኣይኮነን። ገለ ገለ ስሞም ብዘይምጥቃስ ዝረኽብዎ ሳንቲም ነቢትን ጽራይን ከቃርሩ ዝውዕሉ ዝነበሩ፣ ናብ ኣፎም ዝኣቱ እምበር ስድራ ቤቶም ድፍን ኢሎም እንተሓደሩ ዕጅብ ዘይብሎም ነይሮም እዮም። እዚኦም ግን በጻብዕ ዝቑጸሩ እምበር ብዝሒ ኣይነበሮምን። ዋላ ፈገራግር ቀደም ቺኔማ ኣትዮም ፊልምታት ጥልያን ይረኣዩ ስለ ዝነበሩ፣ ናይ ኣሰራርቓ ቴክኒክ ካብቲ ፊልም ተማሂሮም ወጺኦም ዝበላሓቱ እዮም ነይሮም። ካሊእ ይትረፍሲ ኣገባብ ኣፈጋግርኦም ክትሰምዕ እንከለኻ ግርም እዩ ዝብለካ። ንኣብነት እንተርኢና ሓደ ጻዕዳ ኣብ ግዜ ሃይለ ስላሴ ብዙሕ ዶላራት ኣብ መኪንኡ ጽዒኑ ካብ ባንኪ ክወጽእ ምስ ረኣይዎ፣ ሓደ ሌባ ኣብ ቅድሚት ጠጠው ኢሉ ዓገቶ። ወያ ጻዕዳ ደው ምስ በለ፣ እቲ ፈገር ሽጋራ ካብ ጅቡኡ ብምውጻእ፣ ኣብታ ፋኔለ ናይታ መኪና ቀሪቡ ካብቲ መብራህቲ ናይታ ሽጋራ ክውልዕ ህርድግ ክብል ምስ ረኣይዎ፣ ጽሉል ተረኺቡ ክሰኣል ኣለዎ ብምባል፣ ካሜርኡ ሒዙ ወጺኡ እናሰኣሎ፣ ካልኦት መሻርኽቱ ነቲ ሰልዲ ናይቲ ጻዕዳ ሰሪቖሞ ከም ዝኸዱ፣ ግና ብካሜራ ስለ ዝሰኣሎ ብቕጽበት ናብ ፖሊስ ኣመልኪቱ ስእሉ ምስ ኣርኣዮም፣ ገለ ክፋል ሰልዲ ብፖሊስ ተታሒዙ ከም ዝተመልሰ ኣብ ኣስመራ ዝጸንሐ ነዊሕ ዛንታ እዩ። ገለ ኣብ ኣውቶቡስ ፈቶሪኖ ርእይ ምስ ኣበሎም፣ ካብ ሰረቕቲ ተጠንቀቑ እናበለ እቲ ሰራቒ ነቲ ፈቶሪኖ ሰሪቕዎ ከም ዝኸደ ዕላል ኣሎ። እዚ ዝዕልሎ ዘለኹ ፈገር ጥበብ ከም ዘድልዮ ኣይኮነን። ቅጥፈት ፍጹም ኣነዋሪ ተግባር እዩ። ናይ ቀደም ዕዋላ እንተወሓደ ካብ ፊልምታት ቀደም ብዙሕ ትምህርቲ ይቐስም ነይሩ። ፊልምታት ናብ ህዝቢ ክቐርብ እንከሎ ኣውንታ ሒዙ ዝኸይድ ተዓዛባይ ኣሎ። ኣሉታ ጥራይ ተሸኪሙ ዝኸይድ ተዓዛባይ እውን ኣሎ። ዕዋላ ቀደም መልክዕ ነይርዎ እዩ። ሓላይ ስድራ ቤቱ እዩ። ከምዞም ናይ ሎሚ ካብ ስድርኦም ዘላዕሉ ኣይኮነን። ዕዋላ ክበሃል እንከሎ ቀደም ኩሉ ነገር ዝፈልጥ መስተውዓልን እንታይ እንተጌርካ ትነጅሕ፣ እንታይ እንተጌርካ ትኸስር ኣጥዕዩ ዝርድኦ ዓቕሚ ነብሱ ምሁር ዝነበሮ እዩ። ንመእተውን መውጽእን ዝፈልጥ ሰብ ኣብ ክንዲ ለባም፣ ዕዋላ ከመይ ገይሩ ክሸክዕ፣ ኩሉ ሽጣራ ኣብ ኢዱ እንድዩ ብምባል ንዘለዎ ዘይህመል ባህርያት ክውድስሉ ትሰምዕ። ገለ ናብ ጽርግያ እናደቀሱ ዓበይቲ ሕልምታት ዝሓልሙ ነይሮም። ሓደ ካብዚኣቶም ኣብርሃ ገብረመድህን ተቶ እዩ። ኣብርሃ ተቶ ካብ ኣቦኡ ገብረመድህን ገብረሂወትን ካብ ኣዲኡ ወይዘሮ ደሃብ ገዘሄይን ኣብ 1942 ኣብ ኣስመራ ገዛ ክንሻ ተወሊዱ። ናይ ህጻንነት ሓመድ ምቑማጥን ታተን ኣብ ገዛ ክንሻ ምስ ተተሓሓዞ፣ ዕድሚኡ ንትምህርቲ ምስ ኣኸለ ድማ ኣብ ገዛ ክንሻ ፊደል ድሕሪ ምቑጻሩ፣ ምስ ስድርኡ ጉዕዞ ናብ ዕዳጋ ዓርቢ በለ። ኣብ ቤት ትምህርቲ ክርያ ድማ ክሳብ ሻምናይ ክፍሊ ተማሂሩ። ብድሕሪ እዚ ትምህርቲ ብምቑጻር ካብ ዕዳጋ ዓርቢ ናብ ማእኸል ከተማ ብምኻድ ከም ኩሉ ወዲ ኣስመራ ንእስነቱ ጽቡቕ ገይሩ ክፈልጥን ከስተማቕርን ጀመረ። ንዕውልነት መልክዕ ከውጸሉ ፈተነ። ሲኔማ ብምእታው ፊልምታት ጥልያንን ልክዕ ከም መዓልታዊ ምግቡ ክምገቦም ጀመረ። ኣብ ርእሲ እዚ ቶቶ በቶም እንዳ ጥልያን ዝመሃሩ ዝነበሩ ተምሃሮ ልዑል ተፈታውነት ስለ ዝነበሮ፣ እቶም ተምሃሮ ጋዜጣ ጥልያን ነፍሲ ወከፎም ካብ ቤት ትምህርቶም ብምምጻእ ንቶቶ ክህብዎ ጀመሩ። ቶቶ ጋዜጣ ክሸይጥን ከካሪን ጀመረ። ንኽራይ ዝምልከት ንሰሙን ሓንቲ ጋዜጣ ብ50 ሳንቲም ከካሪ ጀመረ። ካብ ምሻጥን ምከራይን ጋዜጣ ዝረኽቦን ሰልዲ ከም ሰቡ ክመስል ቁሩብ እዩ ዘጥፍአለን። እንተበዝሐ ክልተ መለሊኽ ጽራይ ሰትዩ ቀልጢፉ እዩ ሸተት ኢሉ ንዕዳጋ ዓርቢ ሰልዲ ሒዙ ዝምርቀፍ ዝነበረ። ቶቶ ጋዜጣ እንዳሸጠ ብናቱ ሓርኮትኮትን ነቲ ጋዜጣ ናይ ጥልያን እናንበበ ቋንቋ ጥልያን ክፈታትን ጀመረ። ብፍላይ ሓንቲ መጋዚን ሮማንዞ ዘርእስታ ነታ ኣብ ኤርትራ ዝነበረ ፊልምታት ጥልያን ትገልጽን ትትንትንን ስለ ዝነበረት፣ ቶቶ ነቲ ፊልምታት ብምርኣይን ነታ ማጋዚን ብምንባብን ብዛዕባ ፊልም ጥልያን ጽቡቕ ርድኢት ክሕዝ ጀመረ። ገለቶም ሽዑ ዝረኣዩ ዝነበሩ ፊልምታት ጥልያን ንምጥቃስ፣ ቶቶ ታርዛን፣ ቶቶ ኢ ኪሊያፖርታ፣ ጎርዳ ኢላ ላርዶ፣ ላርዶ ዲ ናፖሊ፣ ላሎይ ቺሳ ላሎይ ላ ማንዳርጋላ፣ ኣቺሊ ኢ ኣቺሊኒ። ነዞም ፊልምታት እናረኣየ ምስ መዘናነቱ ኮይኑ፣ ነቶም ፊልምታት ጥልያን ክዛረበሎምን ከዕለሎምን ምስ ጀመረ፣ ብዝነበሮ ዋዒ ኣዝዩ ተፈታዊ ነበረ እሞ፣ ቶቶ ኣፍ መዘናታቱ ዘየኽድን ስለ ዝነበረ፣ ቅድሚ በዓል ፍራንኮ ፍራንኬሊ፣ ቶቶ ኢንግራንሲያ፣ ህቡብ ኮሜድያን ዝነበረ ስኞሮ ቶቶ፣ ካብ 1972 1967 ብዘቕርቦም ዕዮታት ህበት ስለ ዝረኸበ፣ ከም ክምስ ዘየብል ኮሜድያን፣ ጸሓፍን ደራፍን ፍላስፋን ዝነበረ ስኞሮ ቶቶ፣ ኣፍላማቱ ብብዝሒ ብኤርትራ ይረአ ስለ ዝነበረ፣ ብተዓዘብቲ ልዑል ተቐባልነት ስለ ዝነበሮ፣ ንመስሓቕ ተግባራቱ ኣብርሃም ገብረ መድህን ብምስትብሃል ቶቶ ዝብል ሳጓ ኣጥበቑሉ። ክሳብ መወዳእታ ድማ በዛ ቶቶ ትብል ስም እናተጸውዐ፣ ብዘይካ መተዓብይቱ ስሙ ዝፈልጦ ሰብ ኣይነበረን። ክብል ክብል ብዝነበሮ ንእስነት ካብ ስድርኡ ተባሪሩ ግዳም ሓደር ኮነ። ኣብ ካቴድራለ ፊት ባርድያና ዘላ ዓማቕ ቦታ መሕደሪ ቶቶ እናተባህለት ትጽዋዕ ነበረት። ቶቶ ለይቲ ለይቲ ብኣሳሒታ ድቃስ ይስእን እሞ፣ ናብታ ፊቱ ዘላ ባርድያና የዒንቱ ኣተኲሩ ብምርኣይ፣ ሓደ መዓልቲ ከምዚኣ ናይ ገዛእ ርእሰይ ባር ክፈጥር ኣለኒ እናበለ ደጋጊሙ ይምነ ነበረ። ቶቶ ነቲ ካብ ባርድያና ዝወጽእ ዝነበረ ድምጺ ትሑት ዝበለ ሙዚቃ እናሰምዐ፣ ነተን መረርቲ ለይትታት የሕልፈን ነበረ። ግዳም ሓደር ኮንካ ዓቢ ትምኒት ክህልወካ ፈጺምካ ዘይሕሰብ እዩ። ቶቶ ግና ብቑሪ እናተሓለበ ደጋጊሙ ብታ መደቀሲቱ ካቴድራለ ኮይኑ ንባርድያና ብምዕምዕዳው፣ "ከምዚኣ እንተዘይትወኒነ ኣብርሃ ኣይኮንኩን" ኢሉ ኣብ ቅድሚኡ ዓቢ ሕልሚ ኣቐመጠ። ድሕሪ እዚ እጅግኡ ብምስብሳብ ናብራ ገዳም ሓደር ብምጥንጣን ሕልምታቱ ክውን ዝኾነሉ ሓሳብ ልቡ ዝሰምረሉ መንገዲ ንምንዳይ ንባጽዕ ወረደ። ኣብ ማሳዋ ፈጺሙ ኣይተጋየሸን። ቶቶ ብዝመሰዮ ዝሓድር ቅልጡፍን በሊሕን ስለ ዝነበረ ብቕጽበት ምስ ሰባት ተላለየ። ኪኖ ደቂ ባጽዕ ማሳዊኖ ብምዃን ንደቂ ባጽዕ ኣዋጽኦም። ኣብቲ እዋን እቲ ባጽዕ ምውቕቲ ወደብ ስለ ዝነበረት፣ ማእለያ ዘይብሎም ወጻእተኛታትን ባሕረኛታትን ዕልቕልቕ ዝብሉላ ወደብ ስለ ዝነበረት፣ ቶቶ ምስ ማእለያ ዘይብሎም ጻዕዱ ተላለየ እሞ፣ ዘድልዮም ነገራት ይእዝዝዎ እሞ፣ ንሱ ድማ መሬት ዘቢጡ ንዘድልዮም ነገራት የምጸሎም ከም ዝነበረ ፈለጥቱ የዕልሉ። ቶቶ ብወጻእተኛታትን ደቂ ባጽዕን ኣዝዩ ፍቱው ኮነ። ማሳዋ ካብ ርእሲ ምድሪ ክሳብ ውሽጢ ባጽዕ ከዋልዳ ጀመረ። ድሕሪ እዚ ብዝነበሮ ምስ ሰባት ጽቡቕ ቅርበት፣ ምስቶም ጻዕዱ ብዝነበሮ ጽቡቕ ዝምድናን ቶቶ ከም ኮኮን ባሕረኛታትን ተቖጺሩ ክሰርሕ ጀመረ። ከምቲ ደቂ ኣስመራ ቶቶን ትክን መውጽእን ኣይስእኑን እዮም ዝብልዎ፣ ቶቶ በተሓሳስብኡ ቅልጡፍ፣ ብጠባዩ ሕዉስ ስጥምቲ ከብዲ ስለ ዝነበረቶ፣ ነዚ ናይ ኮኮ ዕድል ረኺቡ ምስ ባሕረኛታት እናኸደ ምልእቲ ዓለም ረኣያ። ካብ ብንእሽትኡ ሓሻሺ ስለ ዘይነበረ፣ ገንዘብ እውን ክሕዝ ጀመረ። ባር ናተይ ክህልወኒ ኣለዎ ዝብል ብርቱዕ ድሌት ኣብ ኣእምሮኡ ብምቕማጥ ኣበርቲዑ ክሰርሕ ጀመረ። ናብራ ባሕረኛ መሰክሕ ስለ ዝኾነ፣ ንልዕሊ ኣስታት ሽዱሽተ ኣዋርሕ ኣብ ጉዕዞ ባሕሪ ክትሕልፎ ኣዝዩ ከቢድ ስለ ዝኾነ፣ ናብራ ኮኮ ከኣኒ ብምጥንጣን መወዳእታ ኣብ ስዑድያ ክቕመጥ ጀመረ። ኣብ ስዑድያ ምስ ወይዘሮ ዛይድ ጀዋኒ ሓዳር ብምግባር ሰለስተ ቆልዑ ወለደ። ገልጠምጠም ናብራ ስዑድያን ሕለት ሰብ ዘምሉቕ ስለ ዝነበረ፣ ቶቶ ባህጊ ወይ ድማ እታ ናይ ወትሩ ሕልሙ ናይ ገዛእ ርእሱ ባር ከጥሪ ኣለኒ ዝብሎ ዝነበረ ጊዜኡ ከም ዝኣኸለ ተረዲኡ እሞ ዓደይ ርእየ ክመጽእ ኢሉ ብጊዜ ደርጊ ናብ ኣስመራ መጸ። ናብታ ቀባሕባሕ ዝብለላ ዝነበረ ባር ዲያና ዝኽርታቱ ንምሕዳስ ምስ ከደ፣ ወናኒት ባር ዲያና ወይዘሮ ጆርጂና ገብረዝጋብሄር ኣሪጋ ነታ ባር እውን ክትሸጣ ድሌት ከም ዘለዋ ምስ ገለጸትሉ፣ ቶቶ ኣየለበዋን። ሽዑ ንሽዑን ገንዘቡ ቀሊጥ ቅልጥ ብምባል ካብ ግዜ ቁልዕነቱ ዝምነያ ዝነበረ ባር ዲያና ዋናኣ ንክኸውን በቕዐ። ነዛ ባር ብውክልና ከካይድሉ ንኽልተ የዕሩኽቱ ንግርማይ ሚቼል ኮትን መምህር ግርማይ ስዩምን ውክልና ገደፈሎም ከደ። ኣብ ሓደ እዋን ኣብ ኣዲስ ኣበባን ኣስመራን ባር ከፊቱ። ኣብርሃ ቶቶ ናይ ቋንቋ ምልከት ዝገርም እዩ ነይሩ። ብዙሕ ቋንቋታት ይኽእል ምንባሩ ፈለጥቱ ይዛረቡሉ እዮም። ቶቶ ዝመልኮም ዝነበሩ ቋንቋታት ጥልያን፣ እንግሊዘኛ፣ ዓረበኛ፣ ኣምሓርኛ ኣጸቢቑ ከም ዝመልኽ፣ ካልእ ድማ ቋንቋ እስፓኛን ጀርመንን ንማይ መስተይ ዝኸውን ክእለት ከም ዝነበሮ እዮም መዘናታቱ ዝዕልሉሉ። ኣብርሃ ቶቶ ኣዝዩ ቅልጡፍ፣ ነገራት ናይ ምርዳእን ተኽእሎኡን ኣዝዩ ልዑል፣ ሓደ ነገር ምስ ወሰነ ኣብ ስጉምቲ ምውሳድ ፈጺሙ ነግፈረግ ዘይብል፣ ዋዛታቱ ኣፍ ዘየኽድን፣ ኮታስ ኩሉ ሰብ ዝብሎ ንቶቶ ዘይፈትዎን ዓይንኻ ይደፈን ዝብሎ ሓደ እኳ የልቦን። ቶቶ ብዘይካቲ ብስሩዕ ዝወስዶ ክሳብ ሻምናይ ክፍሊ ስሩዕ ኣካዳማዊ ትምህርቲ፣ ኣብርሃ ተማሃራይ ጎነናታት ኣስመራን መሽጎራጉራትን ሽቑን ኣባሻውን ከም ዝነበረ፣ ኣዝዩ በሊሕን መስተውዓልን ከም ዝነበረ ቀጻሊ እዩ ዘዕልል። ከም ሰብ ድማ ኣዝዩ ጸላዊ ስለ ዝነበረ፣ ዝኾነ ዕውልነት ዝጸገበ ከም ቶቶ ቁም ነገረኛ ኮይኑ ህይወቱ ንኽመርሕ ንቶቶ ከም መርኣያ ምሳሌ ዘይወስዶ ኣይነበረን። ገለ መንእሰያት ባር ናይ ስድርኦም ድዩ ወይ እውን ባር ዝተኻረይዎ ንባህርያት ቶቶ ክቐድሑ ህርዲግ እዮም ዝብሉ ዝነበሩ። እዚ ድማ ቶቶ ክሳብ ክንደይ ጸላዊ ሰብ ምንባሩ መረጋገጺ ሓቂ እዩ። ድሕሪ ናጽነት ጠቕሊሉ ናብ ሃገሩ ድሕሪ ምምላስ፣ ነታ ኣብ ኣዲስ ኣበባ ዝነበረ ባር ብምግዳፍ፣ ነታ ኣብ ኣስመራ ብውክልና ክልተ የዕሩኽቱ ገዲፍዋ ዝኸደ ባር፣ ባር ዲያና፣ ብቐዋምነት ብምሓዝ ክከናኸና ጀመረ። ባር ዲያና ካብ ኩለን ኣብ ኣስመራ ዘለዋ ባራት ዝፈልያ ባህርያት እንተሎ፣ ቶቶን ዋዛታቱን እቶም ልዕሊ 600,000 ዝኾኑ ደርፍታት ውሽጢ ሃገርን ወጻእን ነበሩ። ቶቶ ኩነታት ዓማዊሉ ጽቡቕ እዩ ዝርዳእ። እንታይ ደርፍታት ነቶም ካብ ሶኒ ክሳብ ሰንበት ዝመጹ ዓማዊል ደስ ይብሎም፣ ሙዶም ንምሕላው ኩነታቶም ብምልላይ ጽቡቕ ምሸት ንኸምስዩ ዝውልዐሎም ደርፍታት ኣዝዩ ባህ ዘብል እዩ ነይሩ። ዋላ እኳ ወግዓዊ ዲጄ እንተዘይኮነ፣ ብዘይቀልዓለም በቲ ስምዒት ዓማዊሉ ብምርዳእ ዘቕርቦ ወይ ድማ ዝውልዖ ዝነበረ ደርፍታት ዲጄ ቶቶ እንተተበልናዮ እውን ምግናን ኣይኮነን። እቲ ጸገም፣ ኣብ ባር ዲያና ክተምሲ እንተኼድካ፣ ሰዓታት ሻቡ ፍርቂ ለይቲ ይኣክል ፈጺሙ ክርድአካ ኣይክእልን እዩ። ቶቶ፣ ሕልፈት ሰዓት ከይቅጻዕ ውጹለይ ክብልን፣ ዓማዊል በጃኻ One for the road እናበሉ ናይ መወዳእታ መስተን ደርፍን ክወሃቦምን ክውልዐሎምን ይሓትዎ። ቶቶ ፈጺሙ ክብል እቲ ዝረአ ጭቕጭቕ ኣዝዩ ብዙሕ እዩ ነይሩ። ባር ዲያና ብዘይካቲ መወለፊ ዋናኣ ቶቶን ከም ባር ኣዋድቓ ብርሃንን ኣተሓራርያ ሕብራታትን ኮታስ ዓበይቲ ሳእሊ ናይቶም ህቡባት ናይ ሱሳታት ደረፍቲ ዓለምናን ኣብ መናድቕ ዝተቐመጠ ኣዝያ ደስ ተብል ባር እያ። ኣብ ባር ዲያና ኣትዩ ዝሰቲ ሰብ ሰዓታቱ ፈጺሙ ይርድኦን እዩ፣ ህልም እዩ ዝብሎ። ገለ ባራት ሓንቲ ቢራ ኣዚዝካ ክሳብ ትውድእ ኮፍ ክትብልን ኣይትኽእልን ኢኻ። ፈጺሙ ብኹልንትንኡ ካብ ጽሬት ናይ ሽቓቕ ክሳብ መብራህትን ብርሃንን ፈጺምካ ንዓሚል ዘይቆሙ እዮም። ባር ዲያና ምስ ኣተኻ ናይ ብሓቂ ብልክዕ ባር ከም ዝኣተኻ ይርድአካ እዩ። ሰብ ሓዳር ሰዓታት ገዝኦም ዝኣትውሉ ስለ ዝሓልፎም ምስ ኣንስቶም ኣብ ወትሩ ጭቕጭቕ ክወድቁ ይረኣዮም። ዋዛታት ቶቶን ደርፊ ሱሳታን ተሓዊስዎ ክሳብ ሰዓት 2 ናይ ለይቲ ዋላ እንተምሰኻ ገና ሰዓት 9 ናይ ምሸት ዘሎ ኮይኑ ይስምዓካ። ካብ ዋዛታት ቶቶን ብጭልፋ ጭርቃታታን ዋዛታት ቶቶን ኣፍ ስለ ዘየኽድኑ፣ ተረካቢ ዘረባ ድማ ወትሩ ካብ ኣፉ ስለ ዘይርሕቕን ዝኾነ ሰብ እዩ ብዛዕባ ቶቶ ዝግረም። ሓደ ግዜ መዓልቲ ናጽነት ኣብ ዝነበረሉ እዋን ባር ዲያና ፍርቂ ስራንዳ ኣውሪዳ ተገፍቲና ነበረት። ብደገ ሓደ ሰብ መጺኡ፣ "ኣታ የለን ድዩ ደኣ ቶቶ? መዓልቲ ናጽነት ምድርስ ዓጺኩም" በሎ። ነቲ ኣብኡ ዝጸንሖ ሰራሕተኛ፣ እቲ ሰራሕተኛ ትቕብል ኣቢሉ፣ "ቶቶ ውጽእ ኢሉ ኣሎ፣ ግና ኣዚዝኒ ኸይዱ ኣሎ።" "እንታይ ኢሉ?" ብምባል እቲ ዓሚል ሓተቶ። "ሎሚ መዓልቲ ናጽነት ስለ ዝኾነ ቆልዑ ቆኳ እናበሉ ስለ ዝብጽቡጽና ስራንዳ ፍርቂ ተውርዶ። ሎሚ ዊስኪ ጥራይ ኢና ክንሸይጥ ስለ እንደሊ ስራንዳ ክትከፍት እንከለኻ ኣብ ኢዶም ወርቂ ካቲም ዘለዎም ኢኻ ተእቱ ኢልኒ እሞ፣ ስራንዳ ሓፍ ኣቢልካ ክትኣቱ እንከለኻ ወርቂ ካቲም ስለ ዝረኣኹልካ እየ የእትየካ እሞ ዊስኪ ዲኻ ክትሰቲ ክቐድሐልካ ከም ዝበሎ ይዕለል እዩ። ንቶቶ ሓደ ሰብ ንጎ ንጎ እናመጸ ሽጋራ ዝልምኖ ነይሩ። ቶቶ እውን ከሊእዎ ኣይፈልጥን እዩ። ወያ ሽጋራ ዝልምን ከም ኣሞሉ ሓደ ንጎ ናብ ቶቶ መጺኡ፣ "ለመንቲ ከይሓርኡ ዶ መጺኻ ቶቶ?" በሎ። ቶቶ ትቕብል ኣቢሉ፣ "ኣይሓራእኻን ዲኻ?" ብምባል መለሰሉ ይበሃል። ሓደ ሓፋሽ ውድባት ዝነበረ ሸሞንተ ኣፍ ደጊኡ ባር ዝተዋሃቦ እሞ እቲ ሓፋሽ ውድባት ዝነበረ ንቶቶ "ኣነ ሓፋሽ ውድባት እየ ነይረ" እናበለ ደጋጊሙ ምስ ሃወኾ፣ ቶቶ 10 ኣፍ ደጊኡ ገዛ ድሕሪ ናጽነት ትወሃብ ምዃንካ እንተዝፈልጥ ነይረ፣ ምሽ ሓፋሽ ውድባት ምተጋደልኩ ነይረ ከም ዝበሎ ቶቶ ፈለጥቱ ይገልጹ። ሓደ ሓታታይ ድማ፣ "ቶቶ ካብ ዘሕርቐካ ነገራት እንታይ እዩ?" በሎ። ቶቶ ትቕብል ኣቢሉ፣ "ካብ ዝሕቕርቑኒ ነገራት ኣብ ካልእ ሰኺሮም ኣብዚ ባር ዘምልሱ" ብምባል መለሰሉ ይበሃል። ቶቶ ባር ከይሓዘ እንከሎ ብንእሽትኡ ኣብ ባር ኣትዩ ንዋና ባር እንታይ ክእዘዝ ምስ በለቶ፣ "ዊስኪ ኣሎ ድዩ?" ምስ በላ፣ ሕጉስ ኢላ "እወ ኣሎ ቶቶ" በለቶ። ኣስዒቡ፣ "ንዊስኪ ቶቶ ሰላም ኢልካ በልለይ፣ ንዓይ ግን ቢራ ኣምጽለይ" ከም ዝበላ፣ ሓደ ባርድያና ኮይኑ ምስ ቶቶ ኮፍ ኢሉ ቢራ ዝሰቲ ዝነበረ ቢራ እናዳኸዓወ ይምሕል ነበረ። "ከምዚኣ ትድፈአኒ፣ ከምዚኣ ትኸዓወኒ" ይብል ነበረ እሞ፣ እንደገና ቢራ ክእዝዝ ምስ ኣጣቕዐ፣ ኣሳሳይት ምስ መጸቶም፣ "ቶቶ ንዓይ ዊስኪ ከም ድገምኒ፣ ነዚ ድማ ሓንቲ መምሓሊት ሓንቲ ኸኣ ዝሰትያ ኣምጽሉ" ኢልዎ ይበሃል። ሓደ ዓሚል ንቶቶ ሓንቲ ሕቶ ክሓተካ በሎ። ቶቶ ጸገም የለን ቀጽል ኢሉ ሕራይ ምስ በሎ፣ እዚ ዝስዕብ ሕቶ ሓተቶ። "ዝሕጉሰካ ነገር እንታይ?" ኢሉ። "ተለቂሖም ዘይመልሱ፣ ተመሊሶም ከኣ ናብዚ ባር ዘይምለሱ" በሎ። ወያ ሓታታይ ዘሕርቐካ ነገር እንተበሎ፣ ቶቶ ትቕብል ኣቢሉ፣ "ተለቂሖም ዘይምለሱ፣ ተመሊሶም ድማ ናብዚ ባር ዝምለሱ፣ ከምዚ ኸማኻ ውጻእ" ኢሉ ስኮፓ ገይሩ ከም ዘባርሮ እዮም ዘዕልሉ። መጀመርታኻ መኪና ክትክእል እንከለኻ፣ ብኽልተ ኢድካ እናተጸገምካ መታን ሰብ ክርእየካ ብጸጋም ብምዝዋር፣ የማናይቲ ኢድካ ኩርናዒት ኣብ ስፐክዮ ብምድጋፍ ኢኻ ትዝውር። ቶቶ ንሓደ ዝፈልጦ ሰብ ከምዚ ገይሩ ክዝውር ምስ ረኣዮ፣ ንሓዉ እቲ መኪና ዝዝውር ዝነበረ ብኣካል ብምርካብ፣ "እቲ ሓውኻ ንሰብ ከርኢ ክብል የማነይቲ ኢዱ ብስፐክዮ ኣደጊፉ ይዝውር ኣሎ እሞ፣ ዝሓልፋ መካይን ኩርናዒት ኢዱ ከይሰብርኦ በጃኻ ቤተሰብ ኣኪብካ መዓዶ" ከም ዝበሎ ይዝንቶ። ሓደ እዋን እውን ሓደ ዝሰኸረ ናብ ባርድያና ምስ ኣተወ፣ ኣብታ ጥቓ ቶቶ ኮፍ ዝብለላ መጺኡ ኮፍ በለ። ቶቶ እቲ ወዲ "ውጸለይ በጃኻ" በሎ። ምስማዕ ኣብይዎ ኮፍ በለ። ብድሕሪኡ ሓደ ጽሉል መጸ እሞ፣ "ወይለይ፣ ኣብ እንዳ ቶቶ ዲኹም ዋዕላ ክትገብሩ ተሰማሚዕኩም? ውጻእ እስከ" ምስ በሎ፣ ነቲ ጽሉል፣ እቲ ጽሉል ብቕጽበት ወጸ እሞ፣ ቶቶ ሰሓቕ ሓሪቑ ብምስሓቕ፣ "እቲ ጌጋ ናተይ እዩ፣ ንጥዑያት እናሰጎግኩ ንሕሙማት እናተቐበልኩ" ከም ዝበለ ፈለጥቱ እዮም ዘዕልሉ። ሓደ እዋን እውን ንሓደ ኣብ ባለጎ ወንበር ኮይኑ ዝሰቲ ዝነበረ ሽጋራ ከየዕረፈ ስሕብ ኣብ ባይታ ክነግፍ እንከሎ ስለ ዝረኣዮ፣ ቶቶ ኣሽትረይ ቀረበሉ። እቲ ሽጋራ ዝስሕብ ዝነበረ ኣብ ባይታ ምንጋፍ ኣየቋረጾን። እንደገና ቶቶ ካልኣይቲ ኣሽትረይ ቀረበሉ እሞ፣ እቲ ምንጋፍ ናብ ባይታ ኣየቋረጾን። ሽዑ ቶቶ ሕርቕ ኢሉ፣ "በጃኹም፣ በጃኹም ኢልናኩም፣ ብታሕቲ ባይታ ዶ ጥስቲ ክነቐምጠልኩም?" በሎ ይበሃል። ሓደ እዋን እውን ሓደ ዝሰኸረ ተመሲሉ ባርባር እናኣተወ ሰትዩ ምኽፋል ዝኣቢ ዝነበረ ናብ ባርድያና መጺኡ እሞ፣ ከም ቀደሙ ሰኽራም ተመሲሉ ንቶቶ፣ "እዚ ሓወይ፣ እዚ ባርድያና ድዩ?" በሎ። ቶቶ ትቕብል ኣቢሉ፣ "ኣይኮነን፣ እዚ ባርክያና እዩ" ከም ዝበሎ ፈለጥቱ ይገልጹ። ቶቶ ኣዝዩ ፍቱውን በዓል ባር ስለ ዝነበረ፣ ኣብቲ ባሩ ዘይመጽእ ሰብ ኣይነበረን። ካብ መራሕቲ ሃገር ዓበይቲ ስነ ጥበበኛታት ኣትሒዝካ ባር ዲያና ብዓማዊል ርግርግ እያ ትብል ኩሉ ግዜ። ቶቶ ከም ዝበለ፣ ቶቶ ከም ዝደገመ እናበሉ እዮም ደቂ ኣስመራ ስም ቶቶ እናልዓሉ ዝዛረቡ ነይሮም። ቶቶ ነዊሕ ከርተት ናይ ህይወት ዝረኣየን ዘስተማቐርን ሰብ እዩ። ብዓቕሙ ዝሓስቦ ዝነበረ ሕልምታት ዘተግበረ ሰብ እዩ። ኣብ ካምቦቦሎ መንበሪ ገዛ ዘለዎ፣ እቲ ናይ ወትሩ ባህጉ ዝነበረት ናይ ገዛእ ርእስኻ ባር ምሓዝ ትብልን ንባር ዲያና ብምውናንን ናይ ልቡ ዝገበረ ወዲ ኣስመራ እዩ። እትሓስቦ እንተጌርካ፣ ብድሕሪኡ ሞት ከም ዓለምካ እንዳኣሉ። ቶቶ ካብቶም እናተጫረቑ ንዓለም ዝገጥሙዋ ሰባት ሓደ እዩ። ባሕሪ ከብዱ እንታይ ሒዙ ኣሎ እንድዒ፣ ገጹ ግና ወትሩ ብርሃን እዩ። ሓወይ በሃላይ ተጻዋታይ እዩ ነይሩ ቶቶ። ቶቶ ብብርቱዕ ሕማም ክሓምም ጀመረ። ሕማም ተበዚሑ ድማ መልበብ ሞት እንዳኣሉ። ኣብርሃ ቶቶ ብ21 ወርሒ 8 2016 ዓመተ ምህረት ፈረንጂ ካብዛ ዓለም ብሞት ተፈልዩ። ኣብ መካነ መቓብር ሓዝሓዝ ሰፋሪ ዘይብሉ ቀባራይ ኣብ ስነ ስርዓት ቀብሩ ብምርካብ ኣቶ ኣብርሃም ቶቶ ኣብ መበል 74 ዕድሚኡ ሓመድ ኣዳም ለበሰ። ብኽብሪ ድማ ተፋነወ። ቶቶ መልክዕ ኣስመራ እዩ። እንክትሪኦ ደስታ ይዓስለካ። ባር ዲያና ብዘይ ቶቶ እንታይ ዋጋ ኣለዎ? ቶቶ እንድሕር ርኢኻዮ ዳርጋ መስተ ቅድሚ ምጅማርካ ዳብል ዊስኪ ሻት ከም ዝዓጸፍካ እዩ ዝሕሰብ። ብቕጽበት እዩ ሙድካ ዝብርኽ። ቶቶ ቀዳምን ሰንበትን ኣብ ብርቱዕ ስራሕን ድኻምን ኔርካ እንተኸይድካዮ፣ ንዝነበረካ ድኻም ዘርዚሩ ይሕድሶ፣ ኣዛንዩ የፋንወካ። ጸቕጥታት ማሕበራዊ ሽግራት እንተለካ፣ ኣእምሮኻ የሐዲሱ፣ ኣደስዲሱ ሽግርካ ተረሳዓይ ምዃኑ ኣረዲኡ ዘፋንወካ መስተውዓልን ዝብርሀካ ሰብን ነይሩ። ድሕሪ በዓል ቶቶ እሞ መን እዩ ወዲ ኣስመራ ኢሉ ክንየት? ኣብ ኣስመራ ስለ እተወለድካ ወዲ ኣስመራ እየ ምባል ናሃተምተም እዩ። ድሕሪ በዓል ቶቶ ወዲ ኣስመራ ምዃን ስቕ ኢልካ እዩ። ወዲ ኣስመራ ምዃን ከመይ ምዃኑ ዝብል ሕቶ እንተተላዒሉ፣ ወዲ ኣስመራ ምዃን መስተውዓልን ሓላይን ንህይወት ብኹሉ ሸነኻታ ምእኻላን ወዘተ ዘጠቓልል እዩ። እምበር 20 ኩባያ ቡን ባኮታ ሽጋራ እናሰሓብካ ኣብ ጎደናታት ተረጊዕኻ ንዝነፍዑን ይፈልጦም እየ እናበልካ ክትሓሚ ክትውዕልን ጸይቂ ተግባራት ክትዓምም ምውዓልን ኣይኮነን ወዲ ኣስመራ ምዃን ማለት። ቶቶ ግርማ ኣስመራ እዩ ነይሩ። ኣዘራርብኡ ላዛ ዘለዎ፣ ካብ ፊቱ ፊትፊቱ ከም ዝበሃል ገጹ ብሩህ፣ ዓቢ ንእሽተይ ከይበለ ምስ ኩሉ መዕለሊ። ጀርመናዊ እኳ ክዛወር ምስ መጸ፣ ብባር ዲያና ንቶቶን ኣዝዩ ስለ ዝተደነቐ፣ ካብ ትርኢት እታ ባር ክሳብ ትሕዝቶ ሙዚቃ ምቕሉል ዝኾነ እንግዶትን ተመስጦን ስለ ዝሓደሮ፣ ዋፋንጋንግ ኩንዛ ዝተባህለ ጋዜጠኛ ኣብ ስቱትጋርት ሳይትጎንግ እተባህለት ጋዜጣ ኣብ ገጽ 3 ድሕሪ ናጽነት ኤርትራ ጦብላሕትኡ ብዛዕባ ባር ዲያና ቶቶን ኣስፊሩ ኣሎ። እቲ ብዛዕባ ባር ዲያና ብጀርመን ዝጸሓፎ ብትግርኛ ከም ዝስዕብ እዩ። ኣብ ባር ዲያና እቶም ናይ ሱሳታት ናይ ሶል ደረፍቲ ኣሜሪካውያን ዊልሰን ፒኬትን ኪደርሰን ኪለር ዋልተን ሪቫይቫል ደርፍታት እዩ ዝስማዕ። እቲ ቀንዲ ማዕጾ ናይቲ ባር ንጸጋማይ እዩ ዝጥምት። ልዳት ናይታ ባር ብዕንቁ ዘጌጸ ዘረፍረፍ ኣለዎ። ባር ዲያና ኣጸልሚትካ የዕንትኻ እንክትሪኣ፣ እታ ናታ ውቃበ ብኹልንትናኣ ባራት ደቡብ ኤሮፓ እያ ትመስል። እንክትሪኣ ባራት ደቡብ ኤሮፓ ተዘኻኽረካ። ቀትሪ እቲ ናይ ቡን ማሽን ክትሰርሕ እንከላ፣ ምሸት ድማ ጠራሙዝ ቢራታት እዩ ዝውሕዝ። ኣብቲ ባር ልዕሊ ዓቕሚ ዝኾነ ደኮሬሽን ናይ ኮኛክ ጠራሙዝ ኣሎ። ከምኡ እውን ንኣሽቱ ጠራሙዝ ናይ ቢራ እውን ይርከብ። ብድሕሪ ባንኮ ናይቲ ባር ድማ ሽጋራን ሓፈሻዊ ኣልኮል መስተን ተረኺቡ ይረአ። ዘስሕቐካ ሂሞር ዘለዎ ኣሳእላት ኣብ መናድቕ ናይቲ ባር ተለጢፉ ይርከብ። እዞም መስሓቓት ፖስተራት ሓደ ህበይ ኣብ ሽቓቕ ኮፍ ዝበለን ገጻት ኣረጋውያን ሰባትን ነዚ እናረኣኻን ጥዑም ሙዚቃ እናሰማዕኻን ኣብ ባር ዲያና ሰታዪ ካብ ጻት ናብ ጻት ርግርግ ኢሎም ኣለዉ። መስተ ይሰትዩ፣ ሽጋራ የትክኹ፣ ሕክያ ይሕክዩ፣ ኮታ ኣብኡ ዘሎ ኬፋት ከምቲ ዘየለ እዩ። እዚ ኣብ ባር ዲያና ዘሎ ናይ ድሕሪ ናጽነት ኬፋት ድሕሪ ኲናት ዘሎ ሃዋሁ ዶ ይኸውን? ናይ ለይቲ ከምዚ ናይ ባር ዲያና ሃዋሁ ኣብ ኣስመራ ውሑድ ይመስለኒ። ኣብ ባር ዲያና ፈጺሞም ዘይሳነዩ ጉሩባት እዮም በበይኖም ኮይኖም ዝሰትዩ። እቶም ቀዳሞት ጉሩብ ተጋደልቲ እዮም። ኣነ ተጋዳላይ እየ ብምባል እዮም ነብሶም ዝገልጹ። ኣብ ጽፍሒ ናይቲ ኤርትራ ድማ ዝለዓለ ቦታ ከም ዘለዎም ክርኢ ዘፈትኑ። እቶም ካልኣይ ጉሩፕ ድማ ድሕሪ ኲናት ማለት ድሕሪ ናጽነት ናብ ሃገሮም ዝተመልሱ ደሓን ናይ ትምህርቲ ድሕረ ባይታ ዘለዎም እዮም። እቶም ሳልሳይ ጉሩፕ ድማ ኣብ ኣስመራ ዝነበሩ መግዛእትን ናጽነትን ዝረኣዩ እዮም። እዞም ብዕላል ፈጺሞም እውን ክራኸቡ ዘይክእሉ ዘይሳነዩ ጠጣውልኦም ሒዞም ብሰላም እዮም ዝስትዩ ዘለዉ። ፈጺምካ ባእሲ ይኹን ራብሻ የለን ብምባል እዩ ንዝሓደሮ ስምዒት ብጽሑፍ ኣስፊርዎ ይርከብ። ኣብ መወዳእታ ኣሳእል ብምቕራብ ንዝተሓጋገዘን እስቲፋኖስ ኣብርሃ ቶቶ ቃለ መሕተት ብምግባር ሓበሬታ ንዝሃበና ኣኽሊሉ ሳክስፎኒስታ፣ ካብ ቋንቋ ጀርመን ናብ ትግርኛ ዝተርጎመለይ ሮቤል ወልደሚካኤል ኣዝየ የመስግን። ብሩኽ ምክትታል። ኣብ ትሕቲ ጸሓይ ኣስመራ። ጸሓፊ ኤፍሬም ካሕሳይ ወዲ ኳዳ።